ከፊተዮ ፎሎ ሓትነ። ኣነ ድሕሪ ዝሎሚ ንሻላ ሕጂ እውን ክብለኩም ዝደሊ እዚ ዓዲ ሕጊ እዩ። ሓንቲ ሻዕ ፍሊ ሓወይ፣ ሓንቲ ሻዕ ፍሊ ሓወይ፣ ሓንቲ ሻዕ ድሕሪ እዚኣ ክትዛረብ ኢኻ ስጋ ወላዲተይ። ኣነ ሓንቲ ጋይስ ክብለኩም ድሕሪ ዝሎሚ እትዮም ደቂ ጋሽ ባርካ ተባሂልኩም ነደይ ብዙሕ ነገራት ዳውን ደው ኢልኩም ጓልኪ ከምዚ ከምዚ ትብሉ፣ I don't care about ካልእ ሰባት። ኣነ ንስድራ ቤተይ እመኑ ኣይትእመኑ ነደይ ሓላለይ ማለት እዩ። ንቲ ኣደይ ክንዲ ደን ኣቦን ዝዕበየትን ክንዲ ደን ኣቦን ዝዕበየትኒ ያ። እስኪ ድገሚያ ዝልኪ ቅድሚያ። ንቲ ኣደይ ክንዲ ደን ኣቦን ዝዕበየትኒ ማለት እዩ። እንታይ ደው ኢሎም እንታይ ኢሎማ? ካብ ኤሮጳ ደው ኢሎም እንታይ ኢልዋ እንታይ ኢሎማ መስለካ? ሰገንሲ ብዙሕ ነገራት ከምዚ ሄክ ያዕኒ ምሻል ከም ሕማቕ ነገራት ያዕኒ። ስእሊ ለኪ ናቶም፣ ስእሊ ለኪ ናቶም፣ ናቶም ስእሊ ለኪ። ያ ኣደይ ብኣይ ክትሓፍር ኣይኮነትን። ስጋ ትርሓሰይ ወላዲተይ እቲ ኣብ ኢንተርነት የለና ኣብ ኤርትራ ብዙሕ ነገራት ትብሎ ኢንተርነት ኣሎ ብዙሕ ነገራት። ኣደይ ብኣይ ትሓፍር ኣይኮነትን። ኣምላኽ ይመስገን ኣደይ ወርሓዊ ወርሓዊ ከማን ዘይኮነስ ኣብ ሰሙናት ኣብ ክልተ ሰሙናት ሰደላ ብዙሕ ነገራት ዝገብረላ ንእስነተይ ኣነ ሓንቲ ከም ጓል ሰበይቲ ሓንቲ ከም ስዲ ዝሕሰብ ነይረ ትኾን ኣነ ከም ሰገን ተረዲእካ ኣብ ንእስነተይ ኣነ ምስ ደቂ ተባዕትዮ ከም ደስ ዝበለኒ ምስኣ ትኾን ነይረ። ባት ክትብልዎ ዘለኩም እቲኦም ብዙሕ ነገራት ክትዛረቡ ዘለኩም ሰገን ብመልሓሳ ዘይኮነስ ብተግባር ትፍለጥ። ኣነ ሕጂ መርኒ ዝዛረብ ዘለኹ ዋላ እቲኦም ቤተሰብ ናተይ ይኹኑስ ብዙሕ ነገራት ምስ ተዛረቡኒ ኣነ ዝዛረብ ዘለኹ you know that ነደይ ኮይነ ንሓፍተይ ኮይነ ንዓባየይ ኮይነ ንሓፍትደይ ኮይነ ኣነ ከም ሰገን ኣብ ንእስነተይ ዕርክነት ዝሕልፈሉ ምስ ዓርከይ ዝሕልፈሉ ብዙሕ እዩ። እቲ ሰብ ብደገኻ ስለ ዝርእየካ እዩ። መልሓሰይ I know፣ መልሓሰይ I know that። ኣንተ ጽጌ ከይማ ከተዛረቢ ምሽ ተዛረበ ከለኹ ኣጆኺ ትውድዮ እንዲ ኩሉ ካለካ ዓቕሚ ኣለኪ ክትዛረቢ ትኽእሊ ኩሉ ክተስምዕ ትኽእሊ ኢኺ ኣጆኺ። ቅድሚ መልሓሰይ ከዓ ብኻተይ ይስዕረኒ። እዚ እኮ ደብኪ ብሕጊ ዝኾነ እኮ ይፍሊ ኣብ ሓንቲ መዓልቲ ረኺብ ካልኣይ መዓልቲ ኣብቲ ሓንቲ መዓልቲ ሕማቕ ነገራት ገይሩ ምሽ ክገብር ገለ ሓሲቡ ምሳይ ከምዚ ሴክስ ገለ ሓቲኒ ኖ ሸላ ሓወይ ኣነ ከምዚ ዓይነት ሰብ ኣይኮንኩን። ኣነ እስኻ ኣብ ጋሻ መፂ ካብ ገዛ ኢሉ ሽዱሽተ ዋልድ ሒዙ መፂኡ ብኻራ ሃሪምኒ ካብ ገዛ ኣይወፅኹን ጠፊእኒ ይኮነን። እዚ ስደት እዩ። ኣባ ኢስራ ከምዚ ነገራት ከምዚ እንዳበሉኒ ሻለ ደኣ እሞ ምሳይ እንድዩ ዝነብር ክእሱረ ይጠፍኣኒ ድዩ ንዓይ? ቋንቋ ናይዚ ዓዲ ዘይፈልጥ ዶ ኮይነ ኣነ? ቋንቋ ናይዚ ዓዲ ዘይፈልጥ ኮይነ ኣነ ክእሱረ ይግብኣኒ? ባት ንዓይ መቦይ ሕማቕ ነገራት ትሓስቡኒ ነብሰይ ከም ዝፈልጥ ገይሮምኒ ሰገን ከም ሕማቕ ነገራት ፈሊጦምኒ ኣሕዋተይ ከም ዝሓሊ ፈሊጦምኒ መሓዙተይ ከም ሕማቕ ነገራት ፈሊጦምኒ ስጋ ትርሓስ እየ። ወላዲተይ ኣደይ ደዊላ ሕጂ ተኒ ሰገን ጓለይ ኣነ ብኣኺ ምካሕ እንዲላትኒ ሕጂ ኣብ ሰዓት እዚ ከይትኹሪ ደቂ ሰባት ብዙሕ ነገራት ክብሉ ይኽእሉ እዮም። ከይትጋገይ ጓል 8 ዓመት 9 ዓመት እየ ነደይ ክሕግዛ ጀሚረ ኣነ ባኒ እንዳሸጥኩ ትምህርተይ ከይተምሃርኩ I know that ጽባሕ ክሪኦ እዚ ዝዛረቦ ዘለኹ ብዙሕ ነገራት ከሕርቐኒ እዩ። ባት ቲክቶክ ሕጂ ክልተ ሰሙን ሰለስተ ሰሙን ክሪኦ ኣይክእልን እየ። ስጋ ወላዲተይ ኣብ ስደት መፅየ ይሕዋተይ ኣለዉ ስደተኛታት ኣለዉ ኢለ ይሕጎስ ከም ዘይነበርኩ ሻላ ምስ መሓዙቱ መፅዩ ኣብ ኣፍ ደገ ገዛ ጭር ኣቢሎም ብናይ ቲክቶክ ብዙሕ ነገር እኮ ክትዛረብ ኢኻ ከም ሓውኻ ተራስን ብዙሕ ነገር ተኸፊለ ሓወይ ትፃወት ትኽእል ኢኻ ፊለይ ሓቀይ ዲ ሓስየ ሓቂ ዲ ሓስየ ብዙሕ ነገራት ትዛረብ ኢኻ ምሽ ዶኒ? እዚ ኣብ ናይ ቲክቶክ ክንዛረብ ኮንና ግን ኣብ ኣፍ ደገ ገዛይ ናይ ሓዘን ከይዱ ኣብ ኣፍ ደገ ገዛይ ምስ መፀ ጋሻ መፅዩ ውፃእ ክትብሎ ይትኽእል ኢኻ። ኣብ ገዛይ ምስ መፀ ግን ወላ ሓንቲ ክብሎም ኣይኮንነ። እተዉ መግበይ ኣብሊዐ ዝስተይ ስትየ ብዙሕ ነገራት ገይሮምሎም ግን ንዓይ ዝፀርፍ ፀኒዑ ወላ ሓንቲ ከይገበረ ኣብ ልዕለይ ወላ ሓንቲ ብስድራ ቤተይ ኣርባዕተ ሽዱሽተ ጓልኩም ሃቡና ዝመፁ ብኣይ ንሱ ፅሪፍኒ ንሱ ፅሪፍኒ I don't care። ዲኹም ዘለኹም ወላ እታ ታሪክ ዲኹም ዘለኹም ጎጆ እታ ታሪክ ዲኹም ዘለኹም ወላ እታ ታሪክ ዲኹም ዘለኹም? ኣንታ ንስኹም ዘይኮንኩም ንሕና መኣስ ጸሪፍናያ ንፈልጥ? መጀመርታ ኣነ መጀመርታ ተደዋዊልና ኣብዚኣ ተላሊና ኣብዚኣ ኣብ ቴሌፎን መጀመርታ ቲክቶክ ዝኣተኹላ ተዛሪብና። ኣነ ሰጉ ይፈልጠኪ እየ ቅድሚ ሕጂ ሓደ ነሩ ኣብ ብሩሰል ኖርድ ሓደ ነሩ ቆልዓ ኣብቲ ማሪዋና ዝሽቅጠሉ ማለት ሓደ ቆልዓ ነሩ ከምዚ መግቢ ዝበልዕ ገለመለ ኣብ ኣፍ ደገ ገለ ተደርበየ ገለመለ ብኣብኡ ይፈልጠኪ እየ መሰጉ ገለ ኢለ ተላሊና ማለት እዩ። ተላሊና ንሱ ተላሊና ፅቡቅ ተላሊና ገለገለ። ተላሊና ኣብ ፍቕሪ ኣቲና ገለመለ፣ ኣብ ናይ ፍቕሪ ብቴሌፎን ደዋወል ፅቡቕ ገለ ነርና። መጀመርታ ኣብ ሮዘንዳል እየ ነረ፣ ኣብ ብሬዳ ኣብ ጥቓ ናይ ክስታይ። ሕጂ ኣብኡ እንከለና ተራኺብና ብፍቕሪ ገለ ነዕልል ነርና፣ ብፅቡቕ ዕላል ነዕልል ነርና። ማኔጋ ዓርከይ ተድና ኣነ ናይ ቲክቶክ ተድና ነዕልል ነርና። ፅቡቕ ፍቕሪ፣ ቴሌፎን ኣይትዕፀዋ ገለገለ ካይዓፀንያ ንሓድር ነርና። እታ ቴሌፎን ገለገለ ኣቐሚጥናያ ተድና። ሕጂ እንታይ ንጅምር፣ ደሓር ትቆፅረኒ፣ ኣነ ከዓ ተዳን እሞ በቃ ኬሽ ገንዘብ ሒዘ 400 ሒዘ ገንዘብ ናብ ኣብ ሽቓቕ ኣቲና ገለ ብዛዕባ ሴክስ ፈፂምና ገለመለ ተዳን። ኣብ ዓራት ኣይኮነ፣ ኣብ ሽቓቕ እዩ። ኣብ ሽቓቕ እያ፣ ኣብ ሽቓቕ ኣቲና ነብስና ያው ንዓ ከምዚ ገላትኒ ከም ገርና ገለመለ ደሓር ተረዲናን ደሓር ያው ከምዚ ገርና ተረዳን ደሓር ከድና ደሓር ኣብ ዓራትካ ሽወያ ገርና ደሓር ኣብ ሳሎን ኮርያ ማለት እዩ። ኣብ ሳሎን ኮፍ ኢላ ከምዚ ኢላ ኮርያ ትኹርያ ኮርያ። ኣነ ከዓ ደቂሰ ኣይተረዳእን። ንጎ ትስኢለስ ኮይና ኮርያ ብሓይሊ ድዩ? ኮይና ኮርያ ዳ እንደ ላላ ኣብ ምሸለካ ኣብ ሻወር ምስ ኣተና ገለመለስ ድሓር ኣብ ዓራት ዝገለገለስ ድሓር ኣይረኣኽዋን። ንጎሲ ሄቤብ ገለ ኢለ ኣብ ሳሎን ደቂሳ ፀኒሓትኒ። ኣብ ዓራት እየ ደቂሰና ኣይደቀሰትን መስለኒ። ድሓር ኮርያ ስዕማ ቢላ ተላል እሞ መግቢ ከዓ ኣነ ይበልዕ ነረ ተላን መግቢ ከዓ ይደፍእ ተላን ኣነ ከዓ ምግቢ ድሓር ባዕለይ ክሰርሕ ባዕለይ ክሰርሕ ገለ ኢላ እተን ኣዋልድ ከዓ መፅአን ነረን ተላን መግቢ ሰሪሓ ገለ። ሕጂ ድሓር ኣብቲ ክሳይ ዝረኣ ኮርያ ኣነ ከዓ ቤብ ገለ ስዕማ። ሕጂ ንሃዘ ደዊለላ፣ ሃዘ ትበሃል ኣላትኒ ኣብ ኢንግላንድ መሓዘ ኣላትኒ፣ ሃዘ ትበሃል ናይ ፖሊስ ሰራሕተኛ ኣላትኒ ኣብ ኢንግላንድ መሓዘ። ንሃዘ ከዓ ደዊለላ፣ ሃዘ ትህልያ ኣብዚ ከማን ትሰምዐና ትህልያ። ሕጂ ንሃዘ ነጊረያ ሃዘ ዓይነይ እሞ ከምዚ ትብል ኣላ እታ ቆልዓስ ከምዚ እያ ኮርያ ኮራይት እያ ገለገለላ። መሃዘ ከዓ በቃ እሞ ታክሲ ገለ ክሰደካ ንገዛ ከይድ ገለ ትብለኒ። ዋ ድሓን ምኽሪ እያ ገለገለ። ሕጂ ነታ ቆልዓ ከዓ ግልፂ ኮይነ እየ ዘዕልላ ንስገም ማለት እዩ ተላ። ሕጂ ኣብቲ ክስታይ ትመፅእ እተን ኣዋልድ ገለ መፅአን ድሓር ክስታይ ንስሕብ ገለ መለ ኣብቲ ገዛ ጫውጫው መፅእ ባሎ ንስሕብ ገለ ገለ ንኣርሲ ድሓር ኣብቲ ክስታይ ምሰ ተኣርሲ ከዓ መሸንተይ ትንክፈኒ ገለ ገለ። ዋ ድሓር ከምዚ ክስታይ ኮይኑ ተና ክድግበር ኣብ ሽቃ ገለ ይመፅእ ተና ከምዚ ክስታይ ይመፅእ ከምዚ ምጉናይ ማለት ተና። ንዓኣ ገርካያ ከለኻስ ድሓር ኣብ ሽቃ ግበራ ኢልሃካ። እሞ ዝፅባዕ እተን ኣዋልድ መፅአን ኮላ ማለት እዩ። እቲ ሓቅና ታሪክ እዚ ተና ሕጂ ክድግበራ እሞ ተና ገለ ገለ ኢልያ ማኔግስ ያው ገለ ኢልያ እዋ። ኣምላኽ ምሳኹም እዩ። 2026 ዓመትና እያ። ዓመተይ እያ ዓመትኩም እያ። ኦኬ፣ 2026 ከም 2025 ኣይክትከውንን እያ። Never ever። ከም 2024 ኣይክትከውንን እያ ኣብ ህይወተይ፣ ኣብ ህይወትካ። 2026 በቃ ንሕጎሰላ፣ ብዙሕ ፍልጠት ንድልበላ፣ ጥዕናና ንሕልወላ፣ ብዙሕ ብዙሕ ስራሕ ንሰርሓላ፣ financially, mentally, physically፣ ሓፈሻዊ spiritually ንዓብየላ፣ ምስ ነብስና ንማኸረላ ዓመት እያ። 2026 ንነብስኩም ወፍይዋ። ኣነ ብዙሕ ዓመታተይ ንሰባት ይኹን ንኩነታት ኣብ ዘይምልከተኒ ኣጥፊኤ እየ። ዳርጋ 10 ዓመት ክብል ይኽእል እየ ኣብዚ ሶሻል ሚድያ ካብ ዝመፅእ። ካብ ሕጂ ንኔው ዘሎ ግን 2026 ብፍላይ ንነብሰይ ወፍየ እያ፣ ንኣቢያ፣ ንኻልእ ንማንም ኣይኮነትን፣ ንነብሰይ እያ። ንዓኹም ጊፍት ሃብዋ። 2026 ንዓኺ እያ ኢልክ ንነብስኻ ሃብዋ፣ ንነብስኻ ሃብዋ። በቃ ኣብ ነብስኻ ፎከስ ግበር። ጅም ዲኻ ክትጅምር? ስራሕ ዲኻ ክትቅይር? መሓዙት ዲኻ ክትቅይሪ? ገዛ ዲኻ ክትቅይር? ኣተሓሳስባ ማይንድሰት ዲኻ ክትቅይር? ኣከዳድናኻ ላይፍ ስታይልካ ዲኻ ክትቅይር? ኣዘራርባኻ ዲኻ ክትቅይር? ኣከዳድናኻ ኩሉ ነገር ቁመናኻ ዲኻ ክትቅይር? ስፕሪቹዋሊ ዲኻ ክትቅይር? ዋትኤቨር ንስኻ ትምነዮ ዲዛየር ትገብርዮ ህይወት ፀሓፍዮ፣ ፀሓፍዮ፣ ኣብ ጥራዝ ፀሓፍዮ፣ ፕላን ግበሩ። ኩሉ እቲ ሕሉፍኩም ኣብ ጥራዝ ፀሓፍዎ። ምስኡ ሰላም ግበሩ። እዚ ድሕሪ ሕጂ ኣነ ኮንኩን ካብ ቀላይ እትዋ ካብ ሎሚ ጀምሩ ሓድሽ ህይወት።